6:30 ኮይኑ ኣሎ። ምሉእ ትሕዝቶ ዜና ኣቕርበልኩም። ፕረዚደንት ሪፓብሊክ ሶማልያ ኣብ ዞባታት ደቡብን ሰሜናዊ ቀይሕ ባሕርን ዝሰላሰል ዘሎ መደባት ልምዓት ተዓዚቡ። ኣብ ንኡስ ዞባ ዓዲ ቀይሕ ንዘርኢ ዝውዕል ልዕሊ 2 ሚልዮን ናቕፋ ተዋሂቡ። ዕጡቓት ኩርዳውያን ናይ ሶርያ ምስ መንግስቲ ክዕረቑ ከም ተሰማምዑ ሓቢሮም። ቻይና ኣብ ዳህሳስ ዝነጥፋ ክልተ ሳተላይታት ወንጪፋ። ኣቕራቢ ዜና ዮናስ ኣብርሃም፣ ዝርዝራት ይቕጽል። ፕረዚደንት ፈደራላዊት ሪፓብሊክ ሶማልያ መሓመድ ዓብዱላሂ መሓመድ ብፕረዚደንት ኢሳያስ ኣፈወርቂ ተሰንዩ ትማሊ ኣብ ዞባታት ደቡብን ሰሜናዊ ቀይሕ ባሕርን ዝሰላሰል ዘሎ ልምዓታዊ መደባት ንምዕዛብ ዑደት ኣካይዱ። ፕረዚደንት መሓመድ ዓብዱላሂ ዲጋታት ጠቐራ ምስላምን ደማስን ንዝትግበር ዘሎ ብቐንዱ ኣብ ምኽዛን ማይ፣ ምውዳድ መደበራት ምምንጫው ጸሓያዊ ጸዓት፣ ምርባሕ እንስሳታት ዘጠቓልል ስትራቴጂካዊ መደባት ኣብ ዝበጽሓሉ ብፕረዚደንት ኢሳያስ ኣፈወርቅን ኣብቲ ስራሕ ዝነጥፉ ዘለዉ ክኢላታትን መብርሂ ተዋሂብዎ። ፕረዚደንት ኢሳያስ ኣፈወርቅን ፕረዚደንት መሓመድ ዓብዱላህን ኣብቲ ናይ ኣስታት 10 ሰዓታት ብመካይን ዝተኻየደ ዑደቶም፣ ነበርቲ ናይተን ሰንጢቐምወን ዝሓለፉ ዓድታትን ከተማታትን ድባርዋ፣ ገርገራ፣ ኮርባርያ፣ ደቀምሓረ፣ ማይ ሓባር፣ ለዓይተን፣ ነፋሲት፣ እምባትካላ፣ ጊንዳዕ፣ ደንጎሎን ጋሕተላይን ድሙቕ ኣቀባብላ ገይሮምሎም። ብፍላይ ነበርቲ ነፋሲት፣ እምባትካላ፣ ጊንዳዕ፣ ደንጎሎን ጋሕተላይን ብርቱዕ ዝናብ እናዘነበ ንኣጋይሾም ዝገበርዎ ውዕዉዕ ኣቀባብላ ብኣብነት ዝጥቀስ እዩ። ኣብቲ ዑደት ላዕለዎት ሰበ ስልጣን መንግስታት ኤርትራን ሪፓብሊክ ሶማልያን ተሳቲፎም ነይሮም። ኣብ ንኡስ ዞባ ጎልጅ መነባብሮ ነበርቲ ቃጨሮ ብኣሉታ ጸልዩ ዝጸንሐ ጸገም ስተ ማይ ተፈቲሑ። ኣብቲ ኣመሓዳሪ ዞባ ጋሽ ባርካ ኣቶ ፍስሃየ ሃይለን ኣዘዝቲ ሰራዊትን ዝተረኽብሉ ናይ ምምራቕ ስነ ስርዓት፣ ዋና ዳይሬክተር ክፍሊ ሕርሻን መሬትን ዞባ ኣቶ ኣቡበከር ዑስማን፣ እቲ ብተሳትፎ ህዝብን ህዝባዊ ሰራዊትን ዝተሰላሰለ ፕሮጀክት፣ ነቶም ነዊሕ መገዲ ተጓዒዞም ጽሬቱ ብዘይተሓለወ ማይ ክጥቀሙ ዝጸንሑ ነበርቲ ቃጨሮ ሩፍታ ከም ዝፈጠረሎም ገሊጹ። እቲ ብኣስታት 3.2 ሚልዮን ናቕፋ ተሰላሲሉ ዘሎ ብጸሓያዊ ጸዓት ዝሰርሕ ፕሮጀክት፣ 250 ፍስቶ ዝሕዝ ገንኢ ማይን ሰለስተ መዓደሊ ነቑጣታትን ዘጠቓለለ ምዃኑ ኣቶ ኣቡበከር ጠቒሱ፣ ነቲ ኣብ 2009 ዝተዋደደን ብሰንኪ ኣብ መስመራት ከጋጥም ዝጸንሐ ምብልሻው ግቡእ ኣገልግሎት ክህብ ዘይከኣለን ፕሮጀክት ዝትክእ ከም ዝኾነ ኣፍሊጡ። ኣብ ዝሓለፈ ናይ ናጽነት ዓመታት ክካየድ ብዝጸንሐ ጻዕሪ፣ ዛጊት ልዕሊ 400 ዓድታት ዞባ ጋሽ ባርካ ጽሩይ ማይ ክረኽባ ከም ዝበቕዓ ጠቒሱ፣ ብሰንኪ ድኽመት ምሕደራን ዘይውሕሉል ኣጠቓቕማን እቲ ፕሮጀክት ዕድሚኡ ይሓጽር ስለ ዘሎ፣ ነበርቲ ዓብዪ ግምት ክህብዎ ኣተሓሳሲቡ። ሓላፊ መደበር ጥዕና ቃጨሮ ኣቶ ማእከለ ፍስሃየ ብግድኡ፣ ብሰንኪ እቲ ዝነበረ ጸገም ነበርቲ ብማይ ወለድ ሕማማት ክጥቅዑ ከም ዝጸንሑ ብምጥቃስ፣ እዚ ተሰላሲሉ ዘሎ ፕሮጀክት ማይ ጥዕና ዜጋታት ኣብ ምውሓስ ልዑል ኣስተዋጽኦ ከም ዘለዎ ገሊጹ። ቃጨሮ ኣብ 2009 ዝቖመት ምምሕዳር ከባቢ ኮይና፣ ኣስታት 6700 ነበርቲ ይርከብዋ። ኣብ ንኡስ ዞባ ዓዲ ቀይሕ ኣብ 16 ምምሕዳራት ከባቢ ንዝርከቡ ጽጉማት ሓረስቶት ንመግዝኢ ዘርኢ ዝውዕል 2,160,000 ናቕፋ ሓገዝ ተዋሂቡ። ሓላፊ ቤት ጽሕፈት ሕርሻ ኣብቲ ንኡስ ዞባ ኣቶ ጊደዎን መንገሻ ኣብ ዝሃቦ ሓበሬታ፣ እቶም ጽጉማት ሓረስቶት በብምምሕዳሮም ዝተለለዩ ምዃኖም ብምግላጽ፣ ዝተዋህቦም ሓገዝ ኣብ ግቡእ መዓላ ከም ዘውዕልዎ እትከታተል ሽማግለ ቆይማ ከም ዘላ ገሊጹ። ሓገዝ ዝተዋህቦም ሓረስቶት ብግደኦም፣ መንግስቲ ብዝገበረሎም ሓገዝ መሬቶም ክዘርኡ ከም ዝበቕዑ ብምጥቃስ፣ ርቡሕ ምህርቲ ክረኽቡ ኣበርቲዖም ከም ዝሰርሑ ኣረጋጊጾም። ብዘይካዚ፣ ኣብ መደበር ፈልሲ ንኡስ ዞባ ዓዲ ቀይሕ ተዳልዩ ንዘሎ ልዕሊ 315,000 ፈልስታት ገረብ ን18 ምምሕዳራት ከባቢ ክወሃብ ምዃኑ ክኢላ ልምዓት ኣግራብን እንስሳ ዘገዳምን ኣቶ ዮሃንስ ክፍለማርያም ሓቢሩ። እዚ ድምፂ ሓፋሽ ኤርትራ እዩ። ኣብ ሰሜናዊ ክፋል ሶርያ ዝንቀሳቐሱ ዕጡቓት ኩርዳውያን ምስ መንግስቲ ፕረዚደንት በሸር ኣልኣሳድ ክዕረቑ ከም ተሰማምዑ ሓቢሮም። ወከልቲ ናይቶም ዕጡቓት ኣብ ሳልስቲ እዚ ምስ ሰበ ስልጣን መንግስቲ ሶርያ ኣብ ከተማ ደማስቆ ድሕሪ ዘካየድዎ ዘተ እዮም ኣብቲ ስምምዕ ከም ዝበጽሑ ገሊጾም። ብመሰረት ስምምዕ እቶም ዕጡቓት ኣብ ምቁጽጻሮም ንዝጸንሐ ምብራቓዊ ኤፍራጥስ ንመንግስቲ ኸረክቡን ኣብ መስርሕ ሰላምታ ሃገር ዝነጥፋ ሽማግለታት ከቑሙን እዮም። ፕረዚደንት ባሻር ኣልኣሳድ መንግስቲ ምስቶም ዕጡቓት ዘተ ንምክያድ ማዕጹ ክፉት ምዃኑ ዝሓለፈ ቀረባ እዋን ድሕሪ ምግላጽ እዩ እዚ ስምምዕ ተበጺሑ ዘሎ። ኣብ መወዳእታ ቻይና ኣብ ምድህሳስ ዝነጥፋ ክልተ ሳተላይታት ትማሊ ናብ ጠፈር ከም ዝወንጨፈት ተገሊጹ። እዘን ኣብ ደቡባዊ ምዕራብ ቻይና ካብ ዝርከባ ማእከል ዝተወንጨፋ ሳተላይታት እታ ሃገር ኣብዚ ቀረባ ኣዋርሕ ኣብ ጠፈር ክትድኩኖ ወጢና ንዘላ ማእከል ዳህሳስ ከጽንዓ ምዃነን ተፈሊጡ ኣሎ። እቲ ማእከል ምስቲ ኣብ 2013 ዝተበገሰ ገስጋስ ዘርኢ ዘሎን ተበግሶ ሓደ ቅናትን ሓደ መገድን ዝተሓሓዝ ምዃኑ ሰብ መዚ እታ ሃገር ኣፍሊጦም። ኣብ ጠፈራዊ ምርምር ምዕባለ ትመዝግብ ዘላ ቻይና ኣቐዲማ ኣብ ዳህሳስ ዝነጥፋ 32 ሳተላይታት ከም ዝወንጨፈት ይግለጽ። ዝኸበርኩም ሰማዕትና፣ ኣርእስታት ዜና ክንደግም። ፕረዚደንት ሪፓብሊክ ሶማልያ ኣብ ዞባታት ደቡብን ሰሜናዊ ቀይሕ ባሕርን ዝሰላሰል ዘሎ መደባት ልምዓት ተዓዚቡ። ኣብ ንኡስ ዞባ ዓዲ ቀይሕ ንዘርኢ ዝውዕል ልዕሊ 2 ሚልዮን ናቕፋ ተዋሂቡ። ዕጡቓት ኩርዳውያን ናይ ሶርያ ምስ መንግስቲ ክዕረቑ ከም ተሰማምዑ ሓቢሮም። ቻይና ኣብ ዳህሳስ ዝነጥፋ ክልተ ሳተላይታት ወንጪፋ። ዜና ኣብዚ ይፍጸም።